سلام كمي صنيحكم زخركم تخاتلتي ازي مدب غداي ابزتي بزنا يلوم حزنا يزلنا زعبا دما نزخري كواخت سنه ኤርትራ استفلالي مدبات نخكايد او انت تحيزلو نز مدب زن مكياد دما كوميتي قويما بصراحه لا مالتي سلازي نزي نايلوم حزنا يزلنا زعبا دما ابزتو كرخونيو قدمات اغايشنا قديم غازطኛ اسمرهم حبت مريم قديم موسيقኛ ተወልደ ገብረ እግዚአብሔር ከምኡን قديم موسيقኛ አክሊሉ ዳንኤልም አጋይሽና እንኳን ደሐመጻኹም حراي كم زخطوسو صنحو زعبا زخري كواكبت سنه طبب ኤርትራ ዝስሲና ኢሎም زعبانا مو بقديم موسيقኛ አቶ ተወልደ ገብረ እግዚአብሔር ክጅምር ቀንድ ዕላሙ እንታዩ በመንታይከ ይበገሳሉ እዚ ዝኽሪ كواكبت سنه طبب ኤርትራ ቀንድ ዕላሙ መጀመሪያ በአጋጣሚ ተማሃሮ ናይ ቤት ትምህርት ልምዓት ዓመት የካይድዎ ነቲ ብፍላይ ንየማነ ገብረ ሚካኤል ዝግበር ዓመት ኣብቲ ናይ ሓርበኛታት ከይዶም በዓል የካይድሉ ኣብዛ ናይ መወዳእታ 25 ዓመት እውን ንሳቶም የማበጊሶማ ወገብሩ ስለደለዩ ምስ ስድራ ቤት የማነ ማለት ነቲ እንዳ የማነ ከይዶም ሓቲቶሞም ساتهم كأني بعلاتهم سنقول خينهم سدرا بيتهم كينهم كالون فوتوتون ساين كوبروس حاسبهم زي أنا ود فراداي مجمرة ساجروا نحرينا عين جيرني أم مجرش سلمت على خمس جبر وقعوا خن كوبرو دين فتن قليلنا نبيت صحفتي كده كيدنا بيت صحفتي كده مسمرنا وبعزيد أتوب عقات أمي يمانة 25 عام تجير خابز حادث نجنا خاني محادثة هذا خابتهم لوليات زخونه سنه طبباوي بزح سايز له خبكوني صبو اغاطام خينو ازي وقعو بهاجر درجه يغبر تباهيدو ناب كوميشن بهالن سبورتن امباسادور زمد تخلي كيدنا نعون تقدام سامس غرنايو تعامي صبو اغاطاميو بزي كعب زلو غبر زلو تباهيدو كاوخ عندنا المصري زينا خيدنا خاني قريبنا مس سايمس غورنا خاني تزدلي نعو قطعتات كايد وزخلت حاتيتنا اوفشال تفقدنا ابريديو غيرنا بغازيتا غيرنا لما خاصبو اغاط امخاني بتلفزيون كامتينا نغلصالنا حراجبو አቶ ተወልደ ስኪናብ قديم ጋዜጠኛ አቶ ስሙሮም ሀብተ ማርያም ክንከይድ ከምዚ አቶ ተወልደ ክገልጾ ዝጸንሐ ትዕላማ ንጹር ኮይኑ نمن زتقالل يجن مالت أبسنت بوزح يدلو درستي موسيقانيات درفتي مالت انتي رقع حيتات دمالي يخبز مدبزي أبز زخري كواخبت سنة بإيرترا زقاتو هو عجيتي كم زتولو زل خاب وهدثناي دمت أويان ويكا درفتي تراح زي كونن تلايتهم موسيقانيات بداي بقو مسك خون كم زي كيل ودويو تحجي كم مدى باوطينا زلنا مسجيزي ان مع بلغ خيس لزخل زرقه قدايك خونيو تحجي اتكيرنا له زلنا كن بدمصاويان ينا نخيد زلنا هذا دمصاويان كل غزي يلو موسيقኛታት ግን ኣብ ሓደ ነይሮም ኣብ ሓደ ማለትሲ ኣብ ዝተፈላለዩ ስለዝኸዱ كم حدا أكوب عند حريناو يمان باريا بولو كابينا يجميرو كاب ما تأجميرو دعريو بستفلالي موسيقيات النهار لوليات يوم كل جزء رأس كله تي ناي دراباي ولا موسيقياون ناتو أبوركتو العلو خنبر أي جبر اللون مالتها يكونن حاجة قلتي عقمين بعلو اتبزحي أبقمة آتيو بتعامنا خنجمرو نخل بزي حجي سنسلت نايمنا معنا برمي كعيل تقتلنا كمنا ولنا هنكيدنا زيتي حجز جمر زلو حجزي زبقاقة زلو سرحيو تم كالغوت كيز بالحطو أما سرحيو تمسرح زفقدو مزخون كغتسليو كم زبل رئيتو حراي مساقن أتو سمرم انتي رقاحيتاتيو دمصاويان كبزحات اللونا انتي رقاحيتاتيو جن ورقاحي بزوحي دمصاوي كنبل كلنا
መጀመሪያ ነገር ድምፃውያንና ብኸመይ ንገልጾም ይትሕቶ ድምፃውያንና ካብ ሱሳታት ንጀምር ንሶም እዮም ጠበንጂኦም መጉልሒ ድምፆም መድፍዕ አንጻር ጸላኢ ዝገጥሙ ዝነበሩ ንሳቶም እዮም ስለዚ ተዓቢ ክብሪ ንህቦ ኣብ ድምፃውያን እዩ ሓቂዩ ግጥሚ ዝደርሱ ሙዚቃ ዝወቅዑ ኣለዎ ካልኦት የለውን ማለት ኣይኮነን ግን ድምፃውያን ኤርትራ ኣብ ዓለም እውን ክወዳደሩ ዝኽእሉ እዮም ንሃገሮም ዝሃብዎ ኣበርክቶ መን ተዋጊኡ እንድሕር ኢልካኒ ኩሉ ዝገድሊ ዝወፀኮ ብድምፃውያን እዩ ድምፃውያን ክብል ከለኹ ነፂለ ንዕኦም ኣይኮንኩን እንተላይ ሙዚቀኛታት እዮም እዚ ሓይሊ እዚ ንሃገር ዘበርከተ እዩ ነዚ ኢና ከዓ ንሕና ክዝከሩ ኣለዎም እንብል ዘለና ሓቂዩ እቶም ገዳይም ዝበሃሉ ብዙሓት ሓሊፎም እዮም ነዚኦም ከዓ በብሓደ ክንዝክሮም ኢና እዚኡ እቲ ቀንዲ ዕላማ ዘሎ ናይ ተኻትሎ ሕራይ ጽቡቕ ናብ ገዲም ሙዚቀኛ ኣኽሊሉ ዳንኤል ክንከይድ እዚ መደብ እዚ ብፍላይ እዚ ኮሚቴ ዝኽሪ ከዋኽብቲ ስነ ጥበብ ኤርትራ ማለት ክሳብ ሕጂ በፂሕኩሞ ዘለኹም ደረጃ እንታይ መስል ኣብ መጻእኸ እንታይ ተሓስቡ ሕጂ ተበፂሑ ዘሎ ብናህና ወገን ሙዚቀኛታት ታዳሊና ኣለና ሓደ ኮንሰርት ክግበር እዩ ኩሉ እቲ ናይ የማነ ባርያ ደርፍታት ክስማዕ እዩ ካልእ እውን መፅሓፍ ተደርሰ ኣሎ መፅሒታት ዝዳሎ ኣሎ ብዙሕ ነገራት ይዳሎ ኣሎ ስለዚ ንሕና ዳርጋ ኣብ ምውዳእና ኢና ዘለና ሕጂ ሕራይ እስኪ ናብ ገዲም ሙዚቀኛ ተወልደ ገብረ እግዚአብሔር ናብኡ ኸይድ እዚ መደብ እዚ ብፍላይ እዚ ዝኽሪ ከዋኽብቲ ስነ ጥበብ ኤርትራ ብውልቂ ዲኹም ወላ ምሳኹም ዝተሓባበሩ ካልኦት ኣካላት ኣለዉ ብውልቂ እኳ ኣይኮነን ንሕና ከም መበገሲ ከምቲ ቀዲመ ዝጠቐስኮ ክብገስ ከሎ ብኡ ተበጊሱ ብዓብዪ ግን ብትካላት ናይቲ መንግስቲ ማለት እዩ ብፅሕፈት ይግደፍ ይኹን ብናይ ኮሚሽን ስፖርት ባህልን ከምኡን ናይ ሚኒስትሪ ዜናን ብምትሕባር እቲ ስም ኣብዚ ኣሎ ብኡ መሰረት እዩ ዝኸይድ ዘሎ ብሃገር ደረጃ ማለት እዩ እዚ ወግዓዊ ሃገር ደረጃ ከምቲ ቀዲሙ ክትጥቀስ ፀንሐ እዞም ሰባት እዚኣቶም ንሃገር ዝዘመሩ እዮም ኩሉ እቲ ደርፍታቶም ይኹን ዋልክታት ዝገብሮ ዝነበሩ ቀደም ሕጂ የማነ ክንብል ከለና ብዙሕ ነገራት እዩ በረኸት ክትብል ከለኻ ኩሎም እቶም ሙዚቀኛታት ብሃገር ዝደረፍዎ በዓል ወዲ ገብሩ ክትብል ከለኻ ልክዕ ሃገራዊ ደረጃ እዩ ደራፋይ ስለ ዝኾነ ዘይኮነ ክንዝክር እቶም ነዚ ጉዳይ እዚ ነታ ሃገር ዝውክል ዜማታት ዘየሙ ዝሓለፉ ዋላ ዘለዉ ብሂወቶም ነዚኦም ናይ ምዝካር እቲ ጉዳይ ግን ከም ዝበልኮ ናይ ግድነት እዚ መንግስታዊ ደረጃ ዝኸደ ብሃገር ደረጃ እዩ ببيت صحبتي كده في سبورت كوميشن مصري زينان زخيز ዘሎ እዩ حرينا قديم ጋዜጠኛ አቶ አስምሮም ሀብተ ማርያም ከኸይድ በዚ መደብ እዚ በዚ ናይ ዝኽሪ ከዋኽብቲ ስነ ጥበብ ኤርትራ እንታይ ሽቶ ኢና ክንወቅዕ ደሊና ዘለና እዋ ሕጂ ምናልባት ነታ ናይ ቀዳመይቲ ናይ ተወልደ ክምላእ ኣላ ሓደ ጥርናፌና ሕጂ ነዚ ዕላማ እዚ ሃገራዊ ማሕበር ሙዚቀኛታት እዩ ቀንዲ ሕመረት ናይዚ መናሃርያ እዚ እዞም ኣቐዲሙ ዝበጠቆሶም ትካላት መንግስቲ ከዓ ኣብ ፅላሎም ከዓ ንንቀሳቀስ ኣለና ሽቶ ናይዚ እንታይ እዩ ንዝብል ሕቶ ሓደ እዚ ዘሎ ወለዶ ክመሃረሉ ዝኽእል ክስዕቦ ዘለዎን ንምእማት እዩ ወይ ከዓ ንምድራኽ እዩ ምክንያቱ ኣብ ታሪክ ደርፍታት ናይ ኤርትራ እንድሕር ርኢናዮ ከምቲ ኣቐድም ኣቢለ ዝገለፅክዎ ዓብዪ ሓይሊ እዩ ነይሩ ጠበናጁ ከይሃለዎ ከሎ ከይዓጥቆ ከሎ
ህዝቢ ኤርትራ ከም ጠበንጃ ኮይኑ ዝዋጋእ ዝነበረ ደርፊ እዩ በብሓደ ሕጂ ክንጠቕሶ ተደኣ ኮይና ናይ ተወልደ ረዳ ዶ ናይ አልኣሚን ዶ ናይ ጃብር ዶ ናይ ወዲ ገብሩ ናይ በረኸት ዶ ሓያለ እዩ ነዚ ዝወለዶ እዚ ክፈልጦ ኣለዎ ከም ደርፊ ጥራሕ ሰሚዕዎ ክኸይድ የብሉን ነፍሲ ወከፍ ደርፊ ናይ ኤርትራ ኣበናይ እዋን እንታይ ኩነታት ነዚ እውን ከንብቦ ክኽእል ኣለዎ ምክንያቱ ደርፍታትና ታሪክና እዩ ኣብ ውሽጢ እቲ ደርፍታት ካብ ሱሳታት ዝጀመረ እንተ ደኣ ርኢናዮ ነፍሲ ወከፍ ናቱ ሕመረት ታሪክ ኣለዎ እዚ ክመሃር ኣለዎ መዓስ ደሪፍዎ በረኸት መዓስ ደሪፍዎ አልአሚን መዓስ ደሪፋቶ ተበርህ ተስፋኡነይ ቁንጭ ትኻን መሊኦሞ ትገዛና ዓብ ህድሞ ክትብል ከላ አልአሚን ክዋኸብቲ ናይ ሰማይ ኢሉ ክደርፍ ከሎ ነዊሕ እቲ ታሪክ ተወልደ ረዳ ሽጋይ ሃቡን ክብል ከሎ እንታይ ኢና እሞ ክንብል ነዚታት ኣበናይ እዋን እዩ ኣቶ ብርሃን ዝበዕሉ ኣስላማይ ክርስታናይ ወድቕ ወላደጋ መዓስ ዓመተ ምህረት እዩ ምስ ታሪክ ብኸመይ ይተኣሳሰር እዚታት ክፈልጥ ኣለዎ ዝወለዶ እዚ ታሪክ ምድራፍ ጥራሕ ኣይኮነን መልእኽቲ ናይ ምምሕላፍ እዩ ስለዚ ነዚ ኣብ ግምት ኣትዩ እዚ ዕላማ ናይ ዝኽሪ ከዋኽብቲ ስነ ጥበብ ዝካየድ ዘሎ ታይኦም ኣበርኪቶም ጥራሕ ኣይኮነንሲ ታሪክ ገንፅል ምግንፃል እዩ ክፅሓፍ ዘለዎ እዩ ነዚ ታሪክ እዚ ከዓ ናብ ዝወለዶ እዚ ንቐፃልነት በዓል ሚርያም ማኬባ እንድሕር ርኢናየን ናይ ደቡብ ኣፍሪቃ ንሰንየን ንሃገረን ተዋጊአን ናህና ክንደይ ተዋጊኦም እዮም እኮ ኣብ ውሽጢ ሃገሮም ኮይኖም ዳሕራይ ከዓ ኣብ ደገ ኸይዶም ዋግኡ ኣለዉ ነዚ ነስተመቕሮ ዲና ደርፊ ጥራሕ ዲና ነስተመቕር እቲ ትሕዝትኡ እቲ መልእኽቱ ዝወለዶ እዚ ክፈልጦ ኣለዎ ኣብ ውሽጡ ክሰርፅ ኣለዎ ኣብኡ ጠጠው ከይበለ ክቕፅል ኣለዎ ስለዚ ዕላማ ናይዚ መደብ እዚ ንኸምዚ ዝኣመሰለ ህያብ ናይ ስነ ጥበባውያን ክንስዕብ ጠብጠፍ ኣቢልካ ኣይኮነን ኣብ ገድሊ ዝሓለፈ ማዕረ መዳፍዓትና ኮን እዮም ዝታኸሱ ነይሮም ጉጅለ ባህሊ ናይ ሜዳ ሙሉ መዓልቲ ኣብ ኩናት ውዒሎም ምሸት ኣብ ጓሂሎም ኣቱ ቀኒቶም የብሉ ክራር ሒዞም ዝዋግኡ ኮን እዮም ነይሮም ምክንያቱ እቲ ደርፊ እውን ድርኺት ስለ ዝነበሮ ናይ ሜዳ ደርፍታት እንተ ደኣ ሕጂ ተመሊስና ርኢናዮ ከዓ ዘንበዓካ ዘተባብዓካ ናቱ እዋን ተመሊስካ ክትሪኦ ከለኻ ስለዚ ሙዚቃ ክስተማቕር ኣለዎ ሙዚቃ ዓብዪ መምህር እዩ ኣብኡ ኣሎ እኩብ ዘይተፃሕፈ ኮይኑ እምበር ማእለያ ይብሉን ስለዚ ኣነ እዚ እቲ ዕላማ ኢለ ዝኣምን ሓራይ ፅቡቕ ክምልእ ደሊሎ ገዲም ሙዚቀኛ ኣቶ ተወልደ ገብረ እግዚኣብሔር ከምዚ ኣስመሮም ዝበሎ እንታይ ምስለካ ናይ ብሓቂ ሰብራ ኤርትራሲ ከመይ ተጀሚሩ እንድሕልና ብስነ ጥበብ ተጀሚሩ ክብል ክደፍር ይደፍር ኣነ ስለምንታይ ምስለካ የማነ ገብረ ሚካኤል ሓወያ ተዓሻ ሓወያ ተዓደ በረኻዲ ትወፅእ ክራማት ከይነጎደ ቁመጦ ስረኻ ገበር ጥላም ጫማ ውፃእ ንበረኻ ኣብ ማእኸል ስቴጅ ትዛረብ ትኽእል ከምዚ ጌርካ ኣብዚ ኤርትራ ማእኸል ኤርትራ እዩ ኣንበሳ በረኻ ከመይ ሓዲሩ ኣንበሳ በረኻ መን እዩ ዝኸዶን ኣንበሳ በረኻ ኢሉ ዝደረፈ እዩ እዚ ደርፍታት እዚ ነዚ ከምዚ ስነ ጥበባዊ ስነ ጥበባዊ ገዳይም ነዚ ገይሮም እዮም ሓሊፎሞ ዞም ደቅና ከኣኒ መወከሱ ክኾኖም ንዓታቶም ሕጂ ዞም ተሪፎም ዘሎ ጀሚሮም ዘሎ መንእስያት ንፉዓት መንእስያት ኣለውና ነዚ ደርቆ ብዛዕባ ሃገር ክዝምሩ ብዛዕባ ክሳ ክገብሩ ነዚ ዝውክስ ብዙሕ ሕሉ ዘሎ ስልካ ናይ ፍቕሪ ደርፍታት ዘይኮነ ከም ዝበሎ ስመሮም ዝበሎ ናይዚ ባርያ ከኣኒ በዚ ተኣሲሩሉ እዩ ብዙሕ ግዜ ተኣሲሩ ተፈትሑ እዩ ስለዚ
نيبحكي نحن نزوم نتقصهم حجي نمصوم بزخري لنا نمصوم إذن ود خمزين زوموريوم ስለዚህ ቀሊል አይኮነን ሓደ ሰነድ ኮይኑ ኣብ ስነ ጥበብ ሰነድ ኮይኑ ንመጻእኻ ሓንኩም እንዳልን እንዳተሓላለፈ ክኸደሉ ዘሎ መገዲ መበገሱ ኮይኑ ጽቡቕ ኣጋጣሚ ኸዩ ሕራይባ خላ مسا ኣቶ ተወልደ ገብረ እግዚአብሔር ማለት ሕጂ ከም ትጠቕሱለይ ዘለኹም ብገዲም ድምፃዊ የማነ ገብረ ሚካኤል ባርያ ይኽጅመር ስለምንታይ ማለት ስለምንታይ ብኡ ንጅምር ኣለና ቀንዲ ብየማነ ክትጅመር ዘበገሰታ የማነ ኩን ኮይኑ ማለት ነቲ ምን ጅማሩ ብየማነ በሪ ድሕሪ 25 ዓመት ኢልና ንዛረብ ዘለና 25 ዓመት ዝገበረ እዞም ገዳይ ሙዚቀኛታት ሞይ ሓሊፎም ደለው ኣይገበሩን ክንጽበ 25 ዓመት ስለ የማነ ድጀምርና እሶም ከማን ክዝከሩ ዕድል ተረኺቡሎ ከመደብ ስለዚህ ታ ምኽንያት መበገሲታ ካብ ውልቀ ዝኸውን እሞኸኣኒ ወግዓዊ ዝኾነ ሓደ ሃገራዊ ዘማሪ ዝነበረ ስነ ጥበባዊ ዝሓለፈሉ እየብል ሞ ብውልቀ ክግበር ኖ ስለምንታይ ብሃገር ደረጃ ዘይግበር ተባሂሉ ኸማ ናይ ብሓቂ ኣብ ጽቡቕ መስመሩ ንዝምልከቱ ኣካል ከምቲ ቀዲምና ጠቕስናይ ናይ ቤት ጽሕፈት ይግደፍ ይኹን ባህልን ስፖርትን ከምኡ ዜናን ተሓባቢሮምና ወግዓዊ ኮይኑ ንህሊ ኸ ኣሎ መዓልቲ ከምዚ በቂዕና ማለት እዩ መበገሰ ሓሳባት መጽዩ ንመበገሰ ሓሳባት ካ ዘሊልካ ኣብ ዋጋዕ ዳጋ ክስቶም ጻ ክትኣቱ ትኽእል ክዝረግ ኮኒቲ መደብ በዘይቲ ካለ ሕጂ ንሱ መጀመርያ ዝበልኮ እሱ ይኮነን ማለት ሲ ጃስቲፊኬሽን ከም ምጉት ከነ ምጽእ ከለና ነምጽኦ እሱ ተሓቂ ግን መንእስያት ልቦና ዘለዎም ነዚ ፍጻሜ እዚ ካብ ገበሩ ብኡን ጀምሮ እዚ ተሓቂ ስለዚ ኣነ ኣብ ከምኡ ዋጋዕ ዳጋ ክንኣቱ ኣይኮናን ተጀሚሩ ምጅማር ጥራይ ልዕሊ ኩሉ ምጅማር እዩ ዘይጀመርና ተኾይና ኢና ክንቀፈሉ ርእስና ክነድንን ንኽእል እምበር ሕጂ ግን ኣፍ ልብና ነነፍሓሉ እዩ ዝኾነ ይምጻእ መጀመሪ ጥራሕ ይኹን ሓረስታይ እኮ ግራቱ ትልሚ ክገብር ከሎ መጀመርያ በስመ አብ ዲዩ ብስሚላህ ኢሉ ይጅምር ክትልም ከሎ ንትልም ኢና ዘለና ሕጂ ኸ ንሕና ነዚ ትልምና እዚ ኸዓ ኩሉ ትግራት ክንመልኦ ኢና ክንሓርሶ ኢና ብኻልእ ኣዘራርባ እየ ዘምፅኦ ዘለኹ ስለዚ ትለምለም ክመጽእ ትድኣ ኮይኑ እቲ ተዘክሮታት ክመጽእ ትድኣ ኮይኑ ሓደ መጀመርያ ክህልወካ ኣለዎ በቲ ዝተጀመረ يرحسنا الكهات كي يدلك ينبر وقعد تقبر مونغو أنا قلنا عيكونا نحنا خا بملوء لبونا بزي إلى نخيد زد. تبو ممر ناب قديم موسيقى أخليلو دانيال توسعت لك. يماني إلنا حجسي مسود أنا ودينا دينا زي عبي سرايو كم عبي استحيزنا بب حدا نخلهم تذكروا له زقوم ده حركم تي أسمرهم دولو نزم عبينا نحلف دولنا كله نفلطينا تي تاريخ تي دقما يدلين مزع جن نزم حدش تي زولو دجلو حدش تي تكاتنا قال سنتايو فلط أوديو كميلي متي يزبي أبوتاتهم كميل متيو أديتاتهم كميلين متين التدر فتات انتاي قبر نيرو زي كم سيمينارات كمان اكيد كا لكشرات كبروا لهم كمهارون كوزغوسون غوسغوس كبروا لهم زي يجبايو تي فرنجر رافتي تفعل اللي در فتات دلو ترحيدي تبقيسو زي ارترا شروحنا انتاي نيرو بتعلاي بتيتو ببرتو بترحيدو بتشافشافو بترني راتو بيدو نعاحيجي خيدو برخه دحريو قلت وتادر من زع هجي عاو من قصو خوين زلو تدرفقها خو دفء سلازين من تاي جميرو خسن بدنا يبلونا عنا دسن بد يبلونا تجميرو له كميلو معويلو كميلو خيدكا نحنا تعرتات كحتيتيو نحنا راح يكون كله محاورنا من قصو زلو
كندي الله حجيب زعباريا ما جام قا كندي الله قال زبلنا الله كمان فلطو ስለዚህ ሰክፍ አይሆንም حراي ምናልባት አነት ሕቶታተይ ዛዚ መለኹ ከም ለቦዋት መሐላልፎ መወዳእታ እዚ ኮሚቴ እዚ ዓብ ዕማም ይሰርሓሎ ስለዚ መወዳእታ ለቦዋ ኣብ ውሽጢ ዝርከብ ኤርትራዊ ድዩ ኣብ ወፃኢ ዝርከብ ድዩ ከም ለቦዋ ተመሐላልፎ መልእኽቲ ተሎ ሕፅር ዝበለ ዕድል ክንበኩም ተባሂሉ እንዲሁ ኮይኑ ተሪፉ ግን ማለት ሲ ክስመረሉ ዘሎ እዚ ናይ ብሓቂ ሰነድ እዩ ሰነድ ናይ ስነ ጥበብ ነዚ ድሒሩ ዝመፅእ ወለዶና ዘሎ እዞም ደቅና ንዖም ዝኸውን ኮይኑ ናይ ሓቂ ከዓኒ ማለት ሲ ሓፈሻዊ እንታይ ዝበሃል ሕጂ ክዝረብ ፀንሐሲ ዋላ ከማን ስለምንታይ ብየማን ጀሚርና ከማንሲ ኣቐዲምና ገሊፅና ኢና ፍሉጥ ስለኹም ተኽሕር ኮይኑሲ ካልኣይ ግዜ ስለምንታይ ብየማን ተጀሚሩ ኢልካ ክዝረብ ከማን ኣይግብኦን እዩ ምክንያቱ ንዕኡ ንየማነ ትበቅዕ ወይ ድማ ንኸውን ብየማነ ክጅምር ከብቅዕ ዝግብኦ ስለተስታይ ዝኾነ ስለዚ ቀፃሊ እዩ እዚ ጠጠው ዝብል ኣይኮነን ንሕና ደኺምና ዲና ዋላ ዕድሚ ሓሊፉ ዲ ገለ ድሕ ኮይኑ እቶም ደቅና ክትክእወዮም እዚኣ ናይ ስነ ጥበብ ዝኽሪ ከዋኽብቲ ትብል ክትቅፅላ ስጋብ ዘለና ንሕና ዋላ ምስ ሓለፍና ደቅና ማለት እዩ ስለዚ ዋላ ሓንቲ ፀገም የለን ኣነ ከመሓላልፎ ዝደሊ እንታይ እዚ ኣብ ትሕቲ ፅላል ሃገራዊ ማሕበር ሙዚቀኛታት ተበጊሱ ዘሎ ዝኽሪ ናይ ስነ ጥበባውያን ዓብዪ ውፅኢት ክህልዎ እምንቶ ኣለኒ ኩላህና እውን ብኡ ኢና ንብገስ ዘለና እንታይ ኢና ንፍርፍር ዘለና ሕጂ ሃገርና ማዕድን ኣለዋ ወርቂ ትሕቲ መሬት ኣሎ ፈሓር ንሕና ከዓ ክንፍሕር ኢና ኣዋርቕ ኣለውና እንድሕሪት ተመሊስና ናይቶም ዓበይቲ ጀመርቲ ዘረብቲ ከም በዓል ኣቶ ብርሃን ሰጊድ ወዲ ኣሚር ማልያ ዘይብሎም ዝሓለፉ ዝፈለሙ ንዕኡ ክመፁ እዩ ንሕና እኮ እዞም ኣዋርቕ እዚ ወርቂ እዚ ኢና ሒዝና ዘለና ወርቂ ሒዝና ብዕቡጡ ኣይንግደፎ ኢና ንብል ዘለና ነምፃዮ እቲ ታሪክ እንታይ እዩ ነይሩ በዓል ኣቶ ብርሃን ዝደርፍዎ ዝነበሩ በረኸትከ ኣብ ማእከል ኣዲስ ኣበባ እኮን እዩ ዝደርፍ ነይሩ ብቋንቋ ትግርኛ እሞ ከዓ ምስ ካሃስ ቲያትር ኣብ መንጎኦም ብትግርኛ ኣይሰምዕዎን እዮም መብዛሕትኦም ግን ነይርዎ እዮም ባባ ዓደ ኢሉ ክደርፍ ከሎ ማልያ ዘይብሉ ሕጂ ደርፍታት ከምዝን ክብሎ ኣይክእልን ግን ንሕና ክብል ከለኹ ኩሉ ናይ ኩሉ እዩ እዚ ስራሕ እዚ ክዳብር ክዓቢ ምትብባዕ ክግበረሉ ኣለዎ ኩሉ ሰብ ከዓ ናቱ ከም ናቱ ገይሩ ክሪኦ ኣለዎ ሓቂኡ ኣብ ኣሜሪካ ዘለዉ ኣብ ዝዓውዲ ዝነጥፉ ኣብ ካልእ ኤውሮጳ ዘለዉ እውን ኩሎም ነዚ ዕላማ እዚ ተበጊሶም ከም ዘለዉ እንቀሳቀሱ ከም ዘለዉ ንፈልጥ ኣለና ዓብዪ ውፅኢት ክህልዎ ኢልና ከዓ ንፅበ ኣለና ስለዚ እዚ ኣነ ከም ወርቂ እየ ዝሪኦ ወርቂ ኢና ንፍሕር ዘለና ሕጂ ወርቂ ክንፍሕር ኣለና ምክንያቱ እዚ ወርቂ እዚ ነቶም ዘለና ዘይኮነስ ነቶም ብሕጂ ዝመፁ ወለዶ መነቃቅዒ ክኸውን እዩ ደርፍታትና ከዓ ታሪክና ምዃኑ ኣነ ኩሉ ግዜ ዝብሎ እዚኣ ኣብ ታሪክና ደርፍታትና ዓብዩ ሓደ ክገርመኩም ደርፍታት ናይ ኤርትራስ ብእንታይ ጀሚሩ እንድሕር ኢልኩምኒ ሰሱኑ ሽሕን ዋልታን ኩኑ ኢልካ ክድረፍ ከሎ መዓስ እዩ ኢልና እሞ ነምፃዮ እቲ ህዝቢ በባተሩ ክዋጋእ ከሎ ንፀላእቱ ከባርር ከሎ ካብዚ ዝጅምር ታሪክ ናይ ህዝቢ ኤርትራ ብደርፉ ሕጂ እዘን እዚ ኒለ ከምፅኦ ኣይክእልን
مسكيزي وناي يتعمل قد نحنا نزي تاريخنا زخوني سند كنزرقح يتبقصنا ناي كله إجام أمبر نايزوم ولك أسبات أبتا محبر زلنا خمزي كون خا نفس وكف فلت خيل الله ناتي ناي كلها نابلنا أنا يغني لكم مو يتملقتي قديم موسيقኛ ተወልደ ገብረ እግዚአብሔር قديم ጋዜጠኛ አስመሮም ሀብተ ማርያም ከመውን قديم ሙዚቀኛ አክሊል ዳንኤል ስለቲ ዛሃብኩምና መብርሂ ብስመይም ስም ተዓዘብትን ደጊመ የመስግነኩም عوت زخري كواخبت سنة إرترا خونلنا دما يمنا يغنيلنا بارك زخوركم تغتاتلتي مس كوميتي زخري كواخبتي سنة إرترا خون كايدو نحنا كلمة تابزازي منالنا سلام كتالكم نمسجن سلام